ክቡራት ተኸተልቲ ቲቪ ኣዳል፣ ከመይ ኣለኹም? ከመይ ቀኒኹም? ኩላኹም ቲቪ ኣዳል ትከታተሉና ዝጸናሕኩም ነዊሕ ዓመታት፣ ሎሚ ብሓድሽ መንፈስ፣ ብሓድሽ ፕሮግራማት ብቋንቋ ዓረብን ብትግርኛን ብሽወደንን ቀሪብ ከነቕርበልኩም ኢና። ምሳና ኣብ ስቱድዮ ሎሚ ኣቕሪብናዮ ዘለና ገዲም ተጋዳላይ ዶክተር ዩሱፍ ብርሃኑ፣ ኣባል ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ፣ ከምኡ ከዓ ናይ ወፃኢ ጉዳይ ሓላፊ ናይ ሃገራዊ ግንባር ድሕነት ኤርትራ። ምሳና ኣብ ስቱድዮ ቀሪቡ ብዛዕባ እቲ ህሉው ኩነታት ናይ ህዝብናን ሃገርናን፣ ከምኡ ከዓ ብዛዕባ እቲ ህሉው ኩነታት ሓድሽ ተፈጢሩ ዘሎ ሓድሽ ኩነታት ኣብ ሃገራዊ ኤርትራዊ ባይቶ ብዛዕባኡ ክንዛረብ ኢና። እንኳዕ ደሓን መጻኻ ዶክተር ዮሱፍ። የቐንየለይ። ድሕሪ ናይ ነዊሕ ምቁራጽ ቲቪ ኣዳል ሎሚ መጀመርታ መዓልቲ ኢና ንኢንተርቪው ንጅምር ዘለና። ምሳኻ ምጅማርና ናይ ጽቡቕ ክስታይ ክገብረልና ተስፋ ንገብር። ብመጀመርታ እቲ ኩሉ ኤርትራዊ ዝሓቶ ዘሻቕሎ ዘሎ እቲ ሕቶ ናይ ሃገራዊ ባይቶ ንነዊሕ ዓመታት ዝተቓለሰሉ፣ ብፍላይ ከዓ እተን ውድባት ዝተቓለሳሉ፣ ሎሚ ከዓ ተሲኡኩም እቲ ሰብ ዳርጋ ተስፋ ቆሪጹ እዩ ነይሩ፣ እቲ ህዝቢ። እዚ ሃገራዊ ባይቶ ዳርጋ የለን፣ ተቐቢሩ እዩ፣ ተደፊኑ እዩ፣ የለን፣ ሞይቱ እዩ፣ ሕጋውነቱ የለን እንዳበለ ብዙሕ ክስታያት ክኸይድ ጸኒሑ። ሕጂ እኒሀልኩም ዑደት ትገብሩ ኣለኹም፣ ኣብ ኣሜሪካ ይኹን ኣብዚ ዓዲ ይኹን ኣብ ሚድል ኢስት፣ ኣብ ሱዳን፣ ኣብ ካልእ እውን ጀሚርኩም ኣለኹም፣ ኩሉ እቲ ውድባትን ሲቪካዊ ማሕበራትን። ሕጂ ህዝቢ ክፈልጥ ደልዩ ዘሎ እንታይ እቲ ሓድሽ? የቐንየለይ። እዚ ዕድል እዚ ምሃብካ ብጣዕሚ ደስ ይብለኒ። ምኽንያቱ እዚ ትገብርዎ ዘለኹም ስራሕ ዳርጋ ንኩሉ ህዝቢ ኤርትራ ኣብ ቀረባ ዘሎ፣ ኣብዚ ከባቢ ዘሎ ጥራሕ ዘይኮነ፣ ዋላ እቲ ኣብ ውሽጢ ሃገር ዘሎ በዚ ናትኩም ቻነል ጉዳይ ናይ ተቃወምቲ ምንቅስቃሳት ዝከታተሉ ኣካል ስለ ዝኾነ ብጣዕሚ ደስ ይብለኒ። ኣብቲ ሕቶኻ ክመጽእ፣ ሓቂ እዩ ማለት ሲ ሎሚ ብዛዕባ ሃገራዊ ባይቶ ንክንዛረብ ኢና ቀሪብና ዘለና። ሃገራዊ ባይቶ ከምቲ ኩሉ ግዜ ወላ ኣብቲ ኣኼባ ኣብዚ ስቶክሆልም ዝገበርናዮ ብጣዕሚ ኣገዳሲ ኣኼባ፣ ብዙሕ ሰብ ዝተሳተፎ፣ ብዙሕ ተስፋ እውን ዝሃበና ማለት እዩ። እዚ ሃገራዊ ባይቶ ሓደ ሃገራዊ መሽሩዕ እዩ ማለት ሲ፣ ኣገዳስነት ናቱ ኣቃሊልካ ዝረአ ጉዳይ ኣይኮነን። ቀዳማይ ነገር፣ እዚ ሃገራዊ ባይቶ ከም ሓደ ሰፊሕ ጽላል ነቲ ፖለቲካዊ ውድባት፣ ነቲ ስርዓት ኣብ ኤርትራ ዘሎ ዝቃወም ጥራሕ ዘይኮነስ፣ ሲቪካዊ ማሕበራት፣ መንእሰያት፣ ደቂ ኣንስትዮ፣ ምሁራት ኣካላት፣ ከምኡ እውን ዓበይቲ ሃገራውያን ኣብ ገድሊ ዝነበሩ ለባማት ሰባት ሓቒፉ ዝኸይድ ባይቶ ስለ ዝኾነ ማለት እዩ። እዚ ኸኣ እዩ ዘድልየና ዘሎ። ምኽንያቱ ሎሚ እቲ ተቃዋሚ ሓይሊ፣ ስርዓት ኣብ ኤርትራ ዝቃወም ዘሎ፣ ውድበይ ውድብካ ረሲዑ፣ ውድብ ናተይ ናትካ ሓዲጉ፣ ኣብ ከምዚ ዝኣመሰለ ርጡብ ስትራቴጂ እዩ ክሰርሕ ዝግባእ። ንኹሉ እዚ ሓይልታት እዚ፣ ንኹሉ፣ ምኽንያቱ ህዝቢ ከይሓዝካ ስርዓት ከተውድቕ ኣይትኽእልን ኢኻ ፈጺምካ። ናይ ህዝቢ ድምፂ ከይሰማዕካ ንቕድሚት እውን ክትስጉም ኣይትኽእልን ኢኻ። ኣብሶሉትሊ። ስለዚ እዚ ሃገራዊ መሽሩዕ እዚ እቲ ዝለዓለ፣ እዚ ተቃውሞ ሓይልታት እቲ ዝለዓለ ጸፍሒ ናይ ስርርዕ ዝበጽሖ ሃገራዊ ባይቶ እዩ። ቀደም ናይ ውድባት ጥራሕ ተወሲኑ ዝተርፍ ዝነበረ ከም ናይ ምሕዝነት፣ ድሕሪኡ ዲሞክራሲያዊ ኪዳን ተባሂሉ ዝማዕበለ ቁሩብ ዝሰፍሐ። ባይ ዘ ወይ፣ በዚ ኣጋጣሚ እዚ እቲ ዲሞክራሲያዊ ኪዳን ንሱ እዩ ዓቢ ግደ ተጻዊቱ ነቲ ሲቪክ ሶሳይቲ ክሕወሶ፣ እቶም ካልኦት ትካላት ኣብዚ ክሕወስዎ ኢሉ ኣብ ኣዋሳ ዝተገብረ ጉባኤ ብ2011 ዳርጋ ኣስታት 600 ዝኸውን ህዝቢ ካብ ሙሉእ ዓለም ዝተሳተፎ፣ እዚ ዓቢ ጻዕሪ ተኻይዱሉ እዩ። እዚ ጻዕሪ እዚ ብኾንቱ ክወድቕ የብሉን። ሓቂ እዩ። ማለትሲ ከም ሓድሽ ተመክሮ ከምቲ ዝግባእ ዝነበረ ከፍሪ ኣይከኣለን እንተተባህለ ሓቂ እዩ። ግን እዚ ጸገም ኣይኮነን ኣነ ብርእይቶይ። ምኽንያቱ እቲ ጸገም ኣብቲ መሽሩዕ፣ ኣብቲ ሃገራዊ መሽሩዕ፣ ሃገራዊ ባይቶ ኣይኮነን። እቲ ጸገም ኣባና እዩ ነይሩ። ማለት ኣባና ክብለካ ከለኹ ኣብቶም ኩሎም ነዚ ትካል እዚ ዘቆሙ ማለት እዩ። ውድባት ይኹን፣ ወጻኢ ካብ ውድባት ዘለዎ ይኹን፣ ዋላ ኣብቲ ሲቪክ ዘሎ ይኹን፣ ዋላ ኣብቲ ካሊእ ዘሎ፣ ኣብዚ ዝተፈጥረ፣ እዚ ከም ተመክሮ ሓድሽ ስለ ዝነበረ ማለት እዩ። ሕራይ ዶክተር ዮሱፍ፣ እዚ ጽቡቕ ኣበሃህላ እዩ። ግን ኣብ ፖለቲካ እንተ ደኣ ሪዛልት ወይ ከዓ እንተ ደኣ ትሑዝ ነገር ዘይተርኢ ኾንካ፣ ማለት ገለ ሽግር ኣሎ ማለት እዩ። እዚ ውድባት እዚ ከም ዝበልካዮ ሓደ ትካል የቐውም፣ ባዕሉ ከዓ ነቲ ትካል ዘቖሞ ባዕሉ ከዓ የፍርሶ ወይ ከዓ ኣካል ናይ ምዕንቃፉ ይኸውን። ንኣብነት ኣብዚ ሃገራዊ ባይቶ ዝተረኣየ ተመክሮ እንታይ እዩ? እቲ ውድባት ነዚ ከም ዝበልካዮ ኪዳን ንሃገራዊ ባይቶ ኣቑሙ። ባዕሉ ኪዳን ከዓ ኣለኹ ኢሉ ማለት እዩ። ባዕሉ ከዓ ሽግር ነቲ ሃገራዊ ባይቶ ኣምፂኡሉ። ኣብ መጠረሽታ ክንርኢ ከለና እቲ ስርዓት ኣብ ኤርትራ ኣሎ። ስቓይ ናይ ህዝብና ይቕፅል ኣሎ። እቲ ህዝቢ ትብሎ ዝፀናሕካ እውን ህዝቢ እውን ምሳና የለን፣ ወይ ከዓ ምስቲ ባይቶ የለን፣ ምስቲ ተቃውሞ ሓይሊ ከዓ የለን። ሕጂ ኣበይ እዩ ዘሎ እቲ ሽግር? ማለተይሲ ንሕና ብትካላት ዲና ጥራሕ ክንኣምን ኩሉ ግዜ ክንፀንሕ ወይስ እቲ ህዝቢ ክስታይ እዩ ዝደሊ ዘሎ? መድሕን እዩ ዝደሊ ዘሎ። ሓደ ቀልጢፉ መካኒዝም ጌርኩም እቶም ተቃወምቲ እቲ ውድባት ይኹን እቲ ካልእ ሲቪካዊ ማሕበራት ይኹን ከምዚ ክትገልፆ ዝፀናሕካ ገለ ተግባራዊ ነገራት እዩ ዝደሊ ዘሎ እቲ ህዝቢ። እንታይ ይመስለካ እዚ ትብሎ ዘለኻ ኣብ ቦትኡ እዩ ማለት ሕጂ ኣብ ብዙሕ ነዊሕ ከይከድና ግን ሓንቲ ክብላ ዝደሊ እንታይ እዩ፣ ኣብ ቅድሜና ሓደ ፀላኢ ኣሎ። እሱ ከዓ እቲ ስርዓት ኣብ ኤርትራ ዘሎ ዲክታቶርያዊ ስርዓት እዩ። ንዕኡ ኣውዲቕና ሱር ነቀል ለውጢ ንምምፃእ እዩ እቲ ፃዕሪ። ኣብዚ ግን ሰብ ክፈልጦ ዘለዎ እንታይ እዩ? ከይተወደብካ ጥራሕ ኣብ ዴሞንስትሬሽን ኬድካ ታቤላ ኣልዒልካ ዴሞንስትሬሽን ጌርካ ወይ ኣብዚ ፓልቶካ ተዛሪብካ ወዘተ ብኸምኡ ኣይወድቕን እዩ ስርዓት። ስርዓት ክወድቕ ዝኽእል እንታይ እዩ? ብውደባ እዩ። ሕጂ ድኽመት ናይ ውደባ ኣሎ። ሕጂ እቲ ክውደብ ዘይደሊ እንታይ እዩ ዝብል? እዘን ውድባት እዚአን ይሰርሓ የለዋን፣ ፋሕፋሕ ኢለን ኣቢለን። ኣነ ሕጂ ኣብ ብዙሕ ትንተና ወይ ኣብ ተኣሽሙ ክኣቱ ኣይደልን እየ ማለት እዩ። ግን እዚ ውድባት ምስ ኩሉ ሓንከስከስ ናቱ ተቃውሞ ዝበሃል ቃልሲ ኣፅኒሑ እዩ። ሕጂ እውን ኣሎ ማለት እዩ። እዚ ግን እኹል ኣይኮነን። ሕጂ እንታይ እዩ ዝብል? ለውጢ ግን ኣየምፅእን። ለውጢ፣ እወ። ሕጂ ለውጢ ንኸምፅእ ኸ እንታይ ኢና ንብል ዘለና? ለውጢ ንኸምፅእ እንተኾይኑ እዚ ሃገራዊ ባይቶ እዚ ህያው ኮይኑ ትካላቱ ከዓኒ ክሰርሓሉ ዝኽእል ትካላት ክንገብሮ ክንክእል ኣለና። ሕራይ። እወ። ኦኬ፣ ፅቡቅ መልሲ እዩ። ብዙሕ ሕቶታት ስለ ዘለኒ። እወ። ቅድሚ ሕጂ ትካላት ከስርሖ ዘይከኣለ ወይ ከዓ ክዕንቅፎ ዝፀንሐ ዓበይቲ ትሑዝ ዝኾነ ነገራት ኣሎ። እወ። ንሱ ብዓረብ እውን ገለገለ ጥቕስ ጥቕስ ኣቢልካ ነርካ። ንሱ ክትገልፅ ተስፋ ገብር። ሕጂ እውን ብምንታይ እዩ ክስገር እዚ ሽግራት እዚ? እወ። እንታይ ሓድሽ ስለ ዘሎ እዩ? እወ፣ እንታይ ይመስለካ? ቀዳማይ ነገር ኣብታ ቀዳመይቲ እጃም ናይታ ሕቶኻ ክንመፅእ። እወ። እቲ ፀገም ከም ዝበልክዎ እቲ ሃገራዊ ባይቶ ካብ ኣዋሳ ክወፅእ እንከሎ ሃንቀውታ ነይሩ፣ ድልየት ነይሩ፣ 600 ዝኣክል ህዝቢ ተኣኪቡ ወዘተ፣ ታሕጓስ ነይሩ። ሕጂ ኣብኡ እቲ ካብኡ ዝወፀ ኣካል ሓደ ርእይቶ ሒዙ ኣይወፀን። ኣረዳድኣ ሓደ ኣይነበረን። ሓደ ኣይነበረን እቲ ኣረዳድኣ። ገሊኡ ነቲ ባይቶ ከም መንግስቲ ኣብ ተኣሽሙ ማለት ሲ ኣብ ኤግዛይል ዘሎ መንግስቲ ገይሩ ይወስዶ፣ ነቲ ሃገራዊ ባይቶ ከዓ ከም ናይ ሃገራዊ ፓርላማ ገይሩ ከዓ ይወስዶ። እወ። እዚ ንገዛእ ርእሱ ብዙሕ ፍልልይ ኣምፅኡ፣ ዋላ ኣብቲ ኣባልነት፣ ኣብቲ ክፍሊ መሪሕነት ንገዛእ ርእሱ። ኣብ ልዕሊ እዚ ወድዓውን ኩነታት እውን ብዙሕ መፅዩ ማለት እዩ። ኣብ ኣሰራርሓ ድዩ፣ ኣብቲ ሕግታት ዝነበረ ድዩ፣ ኣብ ተረድኦ ናይ ሕግታት ፀገማት ነይሩ። እወ። እዚ ከይኮነ እውን ኣብ ናተይ ናትካ እውን ነይርዎ እዩ። እዚ ዝሕባእ ነገር እውን ኣይኮነን። እወ። እዚ ኣሎ ማለት እዩ። ሕጂ ግን ድሕሪ 4 ዓመት ናይዚ ተኣሽሙ፣ እዚ ነቲ መሽሩዕ፣ ሃገራዊ መሽሩዕ ዝበልናዮ ኣየፍርሶን እዩ። ምኽንያቱ ንማንም ኣካል ንሃገራዊ ባይቶ ከፍርስ ዝኽእል የለን። ጉባኤ ጥራሕ እዩ ዘፍርሶ። ብጉባኤ ዝመጸ ስለ ዝኾነ። ሕጂ እቲ ዘሎ እንታይ እዩ? ኩሎም እቶም ኣብኡ ዝዋስኡ ዝነበሩ፣ ዳርጋ፣ ክብለካ ይኽእል፣ ብዕለት ውሱን ዶ ኣይነበረን? ብዓመትን ብዕለትን እዚ እወ፣ ኣየናይ? እቲ እቲ ሕጋውነት ናይዚ ባይቶ ሲ እወ። ኣብ ኣዋሳ፣ ተኻፈሉ ኩሎም እቶም ወከልቲ እወ። ዕለት ዶ ኣይገበሩን እዮም? እወ፣ እንታይ እዩ እቲ ናይ ሕቶ ናይ ዕለት ኣይኮነን። ኣብቲ ኮንስቲቱሽን ዝብል እንታይ እዩ ድሕሪ 2 ዓመት እወ፣ ይግበር እቲ ጉባኤ ይብል። እቲ ይግበር። ጉባኤ ይግበር። ግን እቲ ጸገም እንታይ እዩ? እስኻ፣ ኣብቲ ግዜ ትውስነሉ ዘለኻ ንቕድሚት ከኣ እንታይ ክገጥመካ እንታይ እዩ ክትርኢ ትኽእል ኦኬ። ኢኻ። ግን እቲ ሕጋዊ መሪሕነት፣ መሰል ኣለዎ፣ ሓላፍነት ኣለዎ። ከሰጋግሮ ነቲ ከሰጋግሮ፣ ኣሰጋጊሩ ደሓር ጽባሕ ከኣ ኣብ ጉባኤ ምስ ኣተወ ሕቶ ምስ ተላዕለ ስለምንታይ እዩ ምስ ተባህለ ከኣ እቲ ሪዝን የቕርብ። ኦኬ። ንሕና በዝን በዝን ምኽንያት ኢና እዝን እዝን ስለ ዝገጠመና ኢሉ ከኣ የቕርብ ማለት እዩ። ግን እቶም ዝበዝሕ ኣካላት ናይቲ፣ ዘቖምዎ ነዚ ትካል እዚ እወ። ተኣኪቦም በቃ እዚ ትካል እዚ ይፍረስ ተኢሎም ግን መሰል ኣለዎም። መሰል ኣለዎ። እቶም እወ። ባይቶ። እቶም ባይቶ። ኩሎም እቶም ባይቶ ዘለዉ እወ፣ ሕጂ። ዘለዉ። እተን ግን ውድባት ይኹና እቲ ሲቪካዊ ማሕበራት እወ። እቶም እቲ፣ ኣባላት፣ እወ። ኣባላት ባይቶ ዝበሃሉ። እወ። ግን እቲ ዝበዝሕ ኣካል ዳርጋ ካብ 80 ይጽናሕ ኢሉ። ንላዕሊ፣ ይቐጽል። ቀጺልና ከኣኒ ቀልጢፍና ንጉባኤ ንኣትወሉ ኣገባብ ተባሂሉ፣ ከምቲ ዓንተወይ ዝብሎ ዝነበርኩ እውን፣ ህጹጽ ኣኼባ ናይ ኣብ ደብረ ዘይት ኣብ 2013 ተገይሩ። ስለዚ ኣብኡ እንታይ ወሲንና ንሕና? እቲ ዝድለ ዘሎ ንጉባኤ ንምእታው መታን ከነቀላጥፍ ኢልና እንታይ ተገይሩ? ኣሰናዳኢ ሽማግለ ካብቲ ጉባኤ ወፂኡ። ኦኬ። ንስራሕ እውን ንክሳለጥ ማለት ኣብቲ ዝሓለፈ ጉዳያት እውን ምስሕሓባት ንኸይግበር ሓደ ሓድሽ ኣካል ናይ ፈጻሚ ኣካል ከኣ ይውጻእ ኢልና። ከም ተይ ዓንተወይ ዝበልክዎ እቲ ህጹጽ ኣኼባ ናይ ደብረ ዘይት ንመሪሕነት ክልውጥ ክቕይር ኣይኮነን ተኣኪቡ። ብዓይኒ ሕጊ እውን መሰል የብሉን ክቕይር። ኦኬ። ግን ብድልየት እዩ። እቲ ፈጻሚ፣ እቲ ናይ ቅድም ኣነ ዝመርሖ ዝነበርኩ ኣነ ይኹን ዋላ እቶም ብጾተይ ኣብ ፈጻሚት ዝነበርና ብናትና ነጻ ድልየት እምበኣር ነቲ ንጉባኤ ንምእታው፣ ካብ ብዙሕ፣ ተኣሽሙታት እውን መታን ክንድሕን ንሕና ንውረድ፣ ወሪድና ዕድል ነቶም ካልኦት ብጾት ንሃብ እሞ ሕጂ መታን ኣብ ዝቐልጠፈ ግዜ እቲ ሰናዳኢ ሽማግለን እቲ ፈጻሚ ኣካል ሓድሽን ክልቲኦም ብሓባር ኮይኖም ናብ ጉባኤ ንኸእትዉና ተባሂሉ እተገብረ እዩ ማለት እዩ። ስለዚ ሕጂ ሲ እወ። ከም ዶክተር ዩሱፍ እቲ ተመክሮ መዚንካ ዳርጋ፣ እቲ ዝነበርካዮ፣ ማለት መሪሕነት ባዕልኻ ኢኻ ሪዛይን ጌርካ? ኣነ ባዕለይ ሪዛይን ገይረ። ብድልየትካ ሪዛይን ጌርካ? ኣነ ብድልየተይ ሪዛይን ክገብር ከለኹ፣ ምስቶም ብጾት፣ ኣብ ፈጻሚ ዝነበሩ ኣካል እውን ተዘራሪብና፣ ኩላትና፣ ኩልና ዳርጋ ኣብ ሓደ ዕግበት በጺሕና ማለት እዩ። ስለዚ እስኻ ዓቢ ሽግር ነርካ ማለት እዩ። ማለት ሪዛይን ክትገብር ከለኻ ሲ ሽግር ነርካ ማለት እዩ፣ ኣብቲ ነቲ ጉባኤ ዘይምግባሩ፣ ነቲ ካልኣይ ሃገራዊ ጉባኤ ዘይምግባሩ። ኣነ ሽግር ኣይነበርኩን። ንምንታይ ደኣ ሪዛይን ትገብር? እወ፣ ሪዛይን ዘግበረና እንታይ እዩ? ማለት፣ እቲ ዝሓለፍናዮ ተመክሮ ርኢናዮ፣ እቲ ዝገጥመና ዝነበረ ዕንቅፋታት እውን ስለ ዝረኣናዮ። ኣካል ናይቲ ዕንቅፋታት ኢሎም ይጠቕሱኻ ነይሮም ንዓኻ? ንዓይ ከም ኣካል ገይሮም ከም ፈጻሚ ሽማግለ ማለት እዩ። ከም ፈጻሚ ክንመዝኖ ከለና፣ እቲ ዝነበረ ጸገማት ብቀዳማይ ነገር ምስቲ መሪሕነት ናይ ባይቶ ኣብ ምቅዳው ኣይነበረን። ምቅዳው ግን ኣብ ምንታይ ናይ ሰባት ዘይኮነ ኣብ ማለት ሲ ኣብ ሕግታት። ኦኬ። ኣብ እቲ ሕጊ ንሕና ከም ፈጸምቲ ንሪኦ ዝነበርና፣ ሰክረታርያ ናይ ባይቶ፣ ውሱን እዩ ስራሕኩም። ንስኻትኩም ነቲ ስራሕ ናይ ፈጸምቲ ብላዕሊ ኮንኩም እንታይ ይግበር ኣሎ ክትርእዩ። ፈጻሚ ከኣኒ ኣብ መንጎ ክልተ ኣኼባ ናይ ባይቶ እቲ ፈጻሚ ኣካል፣ እቲ ዝለዓለ ስልጣን እቲ ፈጻሚ ኣካል እዩ። ኦኬ። ኣብዚ ናይ ተኣሽሙታት ነይሩ ማለት እዩ። ክሳብ ክንሰግራ ኢና እዚኣ። እወ። ድሓን ንስኹም ልብዕ ቢኹም ድዩ ዝበሃል ብትግርኛ? ልብዕ ቢኹም፣ እወ። ልብዕ ቢኹም፣ ሪዛይን ጌርኩም። ንጥቕሚ ናይቲ ስራሕ ንጥቕሚ ኢና። ናይቲ ስራሕ ክሰላሰል ኢልኩም ነቲ ጉባኤ ክንኣቱ፣ ትኣትዉ። ሕጂ ቀልጢፍና እቲ ክስታይ ግዜ ስለ ዘይብልና፣ እቲ ስእሊ ከዓ ነቲ ተኸታተልቲ መደብ ክህልዎም፣ ደብረዘይት ተኻይዱ፣ ሓድሽ ፈጻሚ ሽማግለ መጺኡ፣ ኣሰናዳኢት ሽማግለ ተመሪጻ። እወ። እቲ ስራሕ ሽዑ ግን ከምቲ ዝድለ ግን ኣይከደን። እቲ ስራሕ ከምቲ ዝድለ እውን ኣይከደን። ንምንታይ? እወ፣ ንምንታይ ዝብል ለባም ማለት እዩ። ቀዳማይ ነገር እቲ ኣካላት ተሪእናዮ፣ ማለትሲ ሓድሽ መሪሕነት ናይ ባይቶ ተመሪጹ፣ ሓድሽ ፈጻሚ ኣካል ተመሪጹ፣ ሓዳሽ ኣሰናዳኢት ሽማግለ ኸኣ። እዚ ኩሉ ትካላት ከኣ ካብቲ ባይቶ እዩ። እወ። ሕጂ ሕጋውነቱ ካብቲ ባይቶ እዩ ዝወስዶ ማለት እዩ። ስለዚ ንበል ንምሳሌ ዝኾነ ኣካል ነቲ ኣሰናዳኢ ሽማግለ ከደስክሎ ይክእል፣ ዝኾነ ኣካል ነቲ ፈጻሚ ኣብቲ ናይ ህጹጽ ኣኼባ ናይ ህጹጽ ኣኼባ ተመረጸ ማለት እዩ። ኦኬ፣ ኦራይት። ሕጂ እቲ ዝተገብረ እንታይ እዩ? ገለ ንኣሽቱ ጌጋታት እውን ተረኺቡ ማለት እዩ። ግን ጌጋ ይእረም። ካብ መን ጌጋ? እወ፣ ሕጂ ንበል ንምሳሌ፣ ቀዳማይ ነገር ዘይምቅዳው ነይሩ መንጎ ኣሰናዳኢትን ፈጻሚ ኣካልን ማለት እዩ። ሕጂ ቀጺሉ እንታይ ኮይኑ? እቲ ኣሰናዳኢት ስርሑ ጀሚሩ፣ እቲ ሰነዳት ከዳሉ ጀሚሩ፣ ሰነዳት ኣዳልዩ ምስ ወደአ ናብ ኣባላት ባይቶ ኣሰጋጊርዎ ማለት እዩ። ንርእይቶ ንክህብሉ። ከም ግቡኡ፣ እቲ ሰነዳት ናብ ፈጻሚ ይቐርብ። ፈጻሚ ከኣኒ ይሪኦ። ነቲ ዝቕበሎ ሸነኽ ተቐቢሉ፣ ናብዝን እዝን ከኣ እዚ ክእረም ኣለዎ ኢሉ ከኣ ምትዕርራያት። እቲ ሕቶ ናይ እንካን ሃባን እዩ። እዚ እንካን ሃባን ስለ ዘይተረኽበ፣ እዚ ሽግር ተፈጢሩ። ሕጂ እቲ ሽግር ክምጠጥ ኣይነበሮን። ምኽንያቱ እዚ ናይ መትከል ናይ ክስታይ ኣይኮነ፣ ስርዒታዊ ጌጋ እዩ። ኦኬ። ስርዒታዊ ጌጋ ከኣ ይእረም። ሕጂ ነዚ ጉዳይ እዚ ከመይ ይእረም ተባሂሉ ሓንቲ ሽማግለ ወጺኣትሉ ማለት እዩ። ሽማግለ ወጺኣ ሪኣቶ፣ ድሕሪ ነዊሕ ምክታዕ እምበኣር ጽቡቕ፣ እዚ ጌጋ እዩ ነይሩ። ክወርድ ኣይነበሮን፣ ናብ ፈጻሚት ክስደድ ነይርዎ። ምኽንያቱ ኣብኡ እታ ኣሰናዳኢት ከኣ ንሕና ጽሒፍና ኢና። ወረቐት ምስ እቲ ፈጻሚ ኣይመለሹልናን። ምስ ደንጎዩ ሰዲድናዮ። ማለትሲ ኣብ ምስሕሓብ ተኣትዩ። እዚ ኩሉ ጓል ነገር እዩ። ምኽንያቱ ናይ እቲ ዝድለ ዝነበረ መሰረታዊ ጉዳይ እንታይ እዩ? እቲ ዶኩመንት ትዕዝብቲ ኣለና ናብኡ፣ ቅኑዕ እዩ። እቲ ትዕዝብቲ ጌጋ ዘሎ ከኣ ይተኣረም ተባሂሉ። ኸላስ፣ እቲ ነገር ክእረም፣ ይውዳእ፣ ይእረም። ኖ፣ እዚ ነገር እኹል ኣይኮነን፣ ብኣዋጅ መልክዕ ክስሕብዎ ኣለኩም። እዋ፣ ብኣዋጅ መልክዕ እንድሕር ወፂኡ ከኣኒ እንታይ እዩ ማለት እዩ? እቲ ጉዳይ ይዓቢ ኣሎ ማለት እዩ። እቲ ቁስሊ ይገፍሕ ኣሎ ማለት እዩ። ድሕሪኡ ከ እንታይ ክመፅእ እዩ? ጌጋ ገይሮም እዮም እሞ እዚኦም ክወርዱ ኣለዎም ድዩ ክመፅእ? እንታይ እዩ ክመፅእ? ማለት ሲ ንዘየድሊ ነገራት የሳጥሓካ እዚ ማለት እዩ። ሕጂ ብለባም ኣገባብ ንርእዮ። ጌጋ እዩ፣ ኦኬ ኢሎም እቲ ሽማግለ ዝመፀ ምስ ረኣየ፣ እዚ ዶኩመንት እዚ መፂኡ ዘሎ ክእረም ኣለዎ። ኣሰናዳኢ ሽማግለ ኸዓ ሕራይ ይእረም፣ ይተኣረም፣ ተቐቢሎሞ። ስለዚ ኣብኡ ከሎ እቲ ዶኩመንት ምትእርራም ተገይሩ፣ እቲ ዝተኣረመ ሰነድ፣ ሓድሽ ሰነድ፣ ንሱ እንደገና ናብ ፈጻሚት ይቐርብ። ፈጻሚት ኣፕሩቭ ምስ ገበሮ ኸዓ ይዝርጋሕ ተባሂሉ። እዚ እውን ክኸይድ ኣይተቐበልዎን ማለት እዩ። ክኸይድ ኣይተኻእለን፣ ኣንፎርቹነትሊ። ድሕሪኡ ኣቦ ወንበር ናይ ባይቶ መፂኡ፣ በርዱ ብዚ ጉዳይ እዚ ብዙሕ ተዛሪቡ ቢሉ፣ ሕጂ እቲ ፈጻሚ ኣካል ኖ፣ ህጹጽ ኣኼባ ኢና ንደሊ ዘለና ኢሎም፣ ምስኡ ሓሙሽተ ውድባት፣ ህጹጽ ኣኼባ ትማሊ ወፂና ቅድሚ ኣርባዕተ ወርሒ ካብ ህጹጽ ኣኼባ። ህጹጽ ኣኼባ ክእቶ ኣይከኣልን። ውሳነ ናይ ባይቶ ህጹጽ ኣኼባ ዘወሰነሉ ንጉባኤ እዩ ክእቶ ዘለዎ። ስለዚ እቲ ሰነዳት እንተኾይኑ ተረዳዲእና ኣለና፣ ሰናደት ተቐቢልዎ ኣሎ፣ ተኣሪሙ፣ ይእረም። ኖ፣ እዚ ኣይኮነን። ንሕና ቅድሚ ጉባኤ ምእታውና ከኣኒ ካብ ኣዋሳ ኣትሒዝና ብምሉኡ ከኣኒ ተኣሽሙ ገምጋም ክንገብር ኣለና ዝብል ሓድሽ ሕቶ ከኣ መፂኡ ማለት እዩ። ሕጂ እቲ ሽግር ዳርጋ እቲ ስእሊ ተረዲኡና እንድዩ ዘሎ። ኣብ 3 ደቂቕ ወይ 2 ደቂቕ፣ እቲ ሓድሽ ስትራቴጂ ናይዚ ባይቶ እዚ ነቲ ጉባኤ ክእትዎ ዝኽእል እንታይ እዩ? እወ፣ ብሓፂሩ ክብለካ ዝደሊ ቀዳማይ ነገር፣ ሓድሽተ ነገር ማለተይሲ ተረኺቡ ዘሎ። ቀዳማይ ነገር እዚ ዝመፅእ ዘሎ ጉባኤ፣ ጉባኤ ናይ ኩሉ እዩ። እዚ ፖለቲካዊ ውድባት ዝውንኖ ጉባኤ ኣይኮነን። በርጌሳዊ ማሕበራት ይኹን ካሊእ ኣካላት ዘሎ ነቲ ተኣሽሙ ዘቖመ ኩሉ። እቲ ሓሙሽተ ውድባት ሕጂ ዝኣቢ ዘሎ ንጉባኤ ንምእታው፣ እዚ ርእይቶ ኣለና ዝብል ዘሎ፣ ሕጂ ኣብ ሓደ ነጥቢ ክብጻሕ ኣይተኻእለን። ዳርጋ ዓመትን ንሱ ኸኣ ዳርጋ እወ፣ ዓመትን ፈረቓን ዳርጋ ኣብ ምልማን እዩ። ኣብ ሸውዓተ ሽማግለ እዩ ወፂኡ ነዚ ጉዳይ እዚ ንምእራም። ኣይተወፅእ። ኣብ መወዳእታ እቲ ፖለቲካል ኦርጋኒዜሽን እንታይ ወሲኑ እምበኣር ኢሉ፣ እቲ ንሕና ናይ ዘተ ሽማግለ ይቕጽል። ርኽክባት ምስ እዞም ኣሕዋትና ሓሙሽተ ውድባት ምስኣቶም ክቕጽል፣ ግን ማዕረ ማዕሪኡ ከኣኒ እቲ ምድላዋት ንጉባኤ ከኣ ይኺድ። ስለዚ እቲ ሰነዳት ተኣሪሙ ዘሎ ይወርድ፣ ናብ ህዝቢ ክወርድ እዩ። ወሪዱ እቲ ሲቪክ ሶሳይቲ ዝሳተፍዎ፣ ህዝቢ ዝሳተፎ፣ እቲ ምርጫታት ኣብ ታሕቲ ወሪዱ ኣብ ኩሉ ዘሎ፣ ምክንያቱ ከምቲ ዓንተወይ ዝበልናዮ ሕጂ ተወሲኑ ዘሎ እንታይ እዩ፣ እዚ ሽማግለታት ድሕሪ እዚ ናይ መወዳእታ ሴሚናር እተገብረ ናብ ኩሉ ቦታታት ማለት ናብ ኤውሮጳ ይኹን ናብ ኣሜሪካን ካናዳን፣ እዚ ሕጂ ዑደት ትገብሮ ዘለኹም ማለት እዩ። ዑደት ንገብሮ ዘለና፣ እዚ ዑደት ንሕጂ ንሕና ናብ ኤውሮጳ ጥራሕ እዩ። ካልኦት ከኣ ነዚ ዘካይዱ ከኣኒ ንኣሜሪካ ዴሌጌሽን ክኸይድ እዩ። ናብ ሚድል ኢስት እውን ካሊእ ዴሌጌሽን ክኸይድ እዩ። ንሱዳን ሓደ ዴሌጌሽን ከይዱ፣ ኣብ ኢትዮጵያ እውን ሓደ ዴሌጌሽን ኣሎ፣ ኣብኡ ነቲ ህዝቢ ዝእክብ፣ ነቲ ኣካላት ናብኡ ዘሎ። ኣውስትራልያ ብቐደሙ ዳርጋ ንጡፍ ክስታይ ጸኒሕዎም እዩ፣ ንሱ እውን ብማዕከሉ ማለት እዩ። ሕራይ፣ ጽቡቕ። ኣብ ሓንቲ ደቂቕ ሕጂ፣ ወርሒ 12 እቲ ጉባኤ ክካየድ እዩ? ሕጂ እዚ ሓደ ሕቶ እዩ። ምክንያቱ እቲ ተወሲኑ ዝነበረ እቲ ጉባኤ ንወርሒ 12፣ ንኩሉ ክእክብ ዝኽእል ቦታ ኸኣ ኢትዮጵያ እዩ። ኣብ ኢትዮጵያ ሕጂ ኣብዚ እዋን እዚ ከኣኒ ሓድሽ ኩነታት እውን ተፈጢሩ ስለ ዘሎ፣ እቲ ስቴት ኦፍ ኤመርጀንሲ እውን ስለ ዘሎ፣ ማለት ሲ እቲ ሕጊ ናይቲ ሃገር ከኣ ሰብ ክኽብር ኣለዎ ማለት እዩ። ክግበር ተኾይኑ፣ ፕሪንሲፕል ማለት ሲ እቲ ጉባኤ ንክግበር ኣብ ኢትዮጵያ ጸገም ዘሎ ኣይኮነን ተነጊሩ እዩ። ግን ምስዚ ዘሎ ሕጂ ህሉው ኩነታት፣ ስለዚ ክቕየር ይኽእል፣ እወ፣ እቲ ግዜኡ ክሰጋገር ይኽእል ምስቲ ዝምልከቶ ኣካል ተራኺብካ ዝከኣልን ዘይከኣልን እንተኾነ። ካልኣይ እቲ ግዜ እውን ጸቢቡ እዩ። ስለዚ ናይ ግድን እዩ ማለት ሲ እቲ ዝምልከቶ ኣካላት ተራኺቡ ከመይ ገይሩ እዩ ናብ መዓስ እዩ ክመሓላልፎ ከኣ ክሪኦ ናይ ግድን እዩ። ክቡራት ተኸታተልቲ ቲቪ ኣዳል፣ እዚ ነይሩ ብሕጽር ዝበለ ናይ ቃል መሕተት ምስ ዶክተር ዩሱፍ። ብጣዕሚ ነመስግነካ። ተስፋ ንገብር እውን ኣብ ቀረባ ግዜ ጉባኤ ገይርኩም ነዚ ህዝቢ እዚ ከተድሕንዎ ካብዚ ጨካን ስርዓት ማለት እዩ። ክሳብ ዝመጽእ ዘሎ ሰሙን ንራኸብ። ደሓን ቀንዩ። ሰላም። የቐንየልና። ሹክራን።